فستيفال بولونيا ورشا قالسي نقدت زخري بزبل تيمان سلسته معالتات بزتفلالي مسندوتات لم يغزغنيت صنبل زخري 4 عمت فستيفال بولونيا تمالي شدشت حمله بعود تزازيم اللهم بزعبا زي لوخ مينستر زينا أريب عبد النزل أخو تسبتسب تسفلت مبرحتو كهربايو كابربعت حملة بزتفالي مسنادوتات أبي إيطالياويت كتما بولونيا ككيزقني زخري 4 عمت تاريخو فستيفال بولونيا تمال شدشت حملة مشت بوعوع منفسكم استزازمه لوخات مينستر زينا حبيروم أبون براو هاد شماغل نايت فستيفال أمباسادر زمر تخلب زسمعو قال صنبل نايتي أبقالسنا رزين ترجمن عزو سفران زلون حلاقت حفاش ودبات زباو جنبار أو زخونن تاريخو فستيفال بولونيا بلعل ستافي هزبن هجراو فقرن كم استزازم بمقلات تتصنبل نتوم أبو بأكال استساتفوت رأي زيكونه نتوم بمعكنا زينا استغطاتلوون زخر زقدف مخانو أرديوم أمباسادر زمد أسعيبو نخلهم نز تاريخو قطعمي بدمكت نمعوات نسرحون زبركتون كلهم دحر من مسقان نزخري زواهدون زدالون من اسيات حذري كم استقبلون كم زورسون بقبرز لزر أي موسى يقبو ميلوم أبتس انبل نغساتف كابس مراز خده أمباسادر ريبابليك دوب أفريقيا أب إيرترا تعزوبتون طبلحتو إن نقاديان أبزكافل اللقوان بسم منغست دوب أفريقيان سلفي أفريقاوي حقراو بايتون سلامتا دحر مقراب نزي بودا دبقو ملأختون ستافيون عوز خونه فستيفال مكيادكم لعل حابن كسمعكم يقبع بمبال مرئا نايتي كابقوان قال ستتاريه زي تسعادنتن نصرقن مخانو حبيروم أبتقط أمي أمعوات نايزخرت انبلعو الأبركتوز قبرون أورد درسنة صحفن سبورتون استعوتون شلماتن ورقة مسكرن تعديلوم اتمزازم مدب كابس مراز غرد قجل بحلي بزقربتهم طعم زيماتاتن كوميدن دميغونيروم أبزي كبر بعتك صاب شدشت حملة بوعو حقراو منفذ تخايد زخري 4 عمت فستيفال بولونيا كاوشت حقرن كابستفل لي حقراتن زمصو باش حز قصورو إيرتراويانن وصعتنياتاتن تساتيفهم أدمتي كالاش نقرما حلاقنا قدري براغة ما يريد راونك برات نايقاتنا أرما زي تعكس كتو بمدفر الماما أبزخري مبل 4 عمت فستيفال بولونيا بحلف بوليتيكا وقدية تقدف أتو يمانة قبرابن كالوت حلفت نستغايد سمينارات كابكند مرباتي نيرو أتو يمانة مسحلفتي ودا بيتات تقدف همادئ محبر كوماتن من اسيات تقدفن زكايد وركب بزملكة لغات مينستر زينا نزل أخوة سبساب بسيحنا له برهان عند مسكال كغربايو أوت أي زركبو أبتحتي إمباسيتات إيرترا زنطفو ودا بيتات محبراو حيلتات بايتو هاجراو مأد كخونو حلافي بوليتيكاو قدايات هقدف أتو يمانة قبراب بمخنيات زخر مبل 4 عامت فستيفال بولونيا مس حلفتو ودا بيتات هقدف همادئ محبر كوماتن من اسيات هقدفن أبزكايدو ركب أزخاخيرو أتو يمانة مغلطيو أوت أي زركب ودا بيتات أبكن أم معلتاو قدايات ننوحست أمتي رأين استراتيجين حيزو خسرح خمز قبا بمملكات ودابين تساتافنتن هزبي أم معزاز موياون قطباون أبركتو هزبي أم معباي كوم أوين أب هزباوي دبلوماساوي بنتفت كنقساقس أزخاخيرو مستير عاوتنا أب هزبي استسرته حيال ودابينايو زبلاتو يماني محبراويان حيلتات ودابيتاتهم كسابت استحت تزرقيحو أدماعي سرح مأنتخ عمم تراني نفسو كف أبالك عزز أب حدثت ولدتات زقبر ودابي دما بزل علي خدفو ألو حبيرو حلافي بوليتيكاو قدايات هقدف أتو يماني قبرابا موداتا أوشت هاجر هزباو جنبار نمحيال استفلالي مدبات تتحيزم سرح لهم كم زلو بمقلات أو وشتن وصاين زركب هزبي إريترا كون وطرو حادنتو أتريرو مخاطو خحيل تصويعو إذا كم زيلن كولو بريزيدنت حمادئ ويزارو القبرات مصدق أنستيو تساتفت زخري مبل 4 عمت فستيفال بولونيا بزكايدو تركب أو وصاي زركابا تنافر حمادئ أم مهنات مأكلات سلطنا ديك أنستيان كال إنزقوبر أزلوان نتفتات مرأيا نايتي مس هاجرن زلوان تنع متأسارن نوغنن زلوان حاليوتن مخوانو قليتا أو وصاي زركابا أبالات حمادئ كم أكل نايتي قبل معتاو مدبات هاجر زقوبر أزلوان تساتفو جنفر جرمن أبارونتو جنفر بريطانيا أم مندفرا
ጨንፈር ኢጣልያ ኣብ ከረን ጨንፈር ስዊዘርላንድ ኣብ ተሰነይ ጨንፈር ሕቡራት መንግስታት ኣሜሪካ ኣብ ሰንዓፈ ጨንፈር ኖርዌይ ድማ ኣብ ሃይኮታ ማእከላት ስልጠና ደቂ ኣንስትዮ ንምህናጽ ብዝወሰዶ ተበግሶ ገሊኡ ክዛዘም እንከሎ ገሊኡ ድማ ኣብ መስርሕ ህንጸት ከም ዘሎ ሓቢራ ውዳቤ ደቂ ኣንስትዮ ኤርትራ ታሪኻዊ ኣመጻጽኣ ስለ ዘለዎ ንመጻኢ ዝቕጽል ስር ዘለዎ ሓያል ውዳቤ እዩ ዝበለት ወይዘሮ ልኡል እዚ ኩለንተናዊ መስዋዕት ዝተኸፍለሉ ውዳቤ እዚ ዝያዳ ንኽሕይል ኣብ መንእስያት ዝግበር ውዳቤ ልዑል ኣተኩሮ ተዋሂቦ ክስርሓሉ ምዃኑ ኣብሪሃ ደቂ ኣንስትዮ ተጠቀምቲ ናይ ኩሉ ዕድላት ንክኾና ዝግበር ዘሎ ስራሕ ድሕሪ ምዝርዛር ከዓ ኣብ ወጻኢ ዝርከባ ደቂ ኣንስትዮ ኣብ ትሕቲ ጽላል ሃማድአ ኮይነን ሃገራዊ ኣበርክቶአን ንኽሕይላ ብቁጠባ ክሕይላን ትምህርትን ሞያን ክዓጥቃን ተላቢያ ብዘካዚ ኣብቲ ብምኽንያት ዝኽሪ 40 ዓመት ፌስቲቫል ቦሎኛ ዝተኻየደ ሰሚናራት ኣብ ኣዱሊስ ዝተረኽበ ጥንታዊ ቅርስታትን ኣሰራትን ኣገዳስነቱን ብዝምልከት ኣብቲ ኩዕታ ዝተሳተፉ ኢጣልያውያን ኣስተምህሮ ከም ተዋህበ ልኡኻት ሚኒስትር ዜና ካብቲ ቦታ ሓቢሮም ኣባላት 27 ዙርያ ሃገራዊ ኣገልግሎት ንዓመት መመላእታ ኣብ ሰዋ ክከታተልዎን ዝጸንሑ ኣካደሚያዊ ትምህርትን ወተሃደራዊ ስልጠናን ብብቕዓት ብምዝዛም ድሮ ንመመረቕታ ዝዳለወሉ ግዜ ኣኺሉሎም ንዝገብሮ ዘለዎ ምድላዋት ኣመልኪቱ ወኪል ሪና ኣብ ዞባ ጋሽባርካ ኣካል መብራህቱ ንኣዛዚ ናይቲ ማእከል ኣዘራሪቡ ንዘዳለዉ ጸብጻብ ኣሮን ዓንዳይ ኣባላት 27 ዙርያ ሃገራዊ ኣገልግሎት ክወሃቦም ንዝጸንሐ ኣካዳሚያውን ወተሃደራውን ትምህርቲ ብልዑል ብቕዓት ብምዝዛም ንመመረቕታ ይዳለዉ ከም ዘለዉ ኣዛዚ ማእከል ትምህርትን ስልጠናን ሳዋ ኮሎኔል ደበሳይ ግዳ ሓቢሩ ንኤርና ኣብ ዝሃቦ ሓበሬታ ኮሎኔል ደበሳይ ኣባላት 27 ዙርያ ሃገራዊ ኣገልግሎት ናብ ሰዋ ድሕሪ ምምጾም ናይ 12 ክፍሊ ኣካዳሚያዊ ትምህርቲ ቀሲሞም ኣብ ሃገራዊ መልቀቂ ፈተና ድሕሪ ምስታፎም ንዝተሰርዓሎም ወተሃደራዊ ስልጠና ብብቕዓትን ልዑል ወንን ከም ዝሰገርዎ ኣብሪሆም ናይ 8-7 ወርሒ ከኣኒ ኣካዳሚያዊ ትምህርቲ ወሲዶም ኣብዚ ዝጸንሕሉ ኩሉ ትደድልዮም ኣብ ንመነባብሮ ንምእላይ ምሕደራ ትምህርቲ ኮታ ብግቡእ እቲ ኣብ ኣካዳሚያዊ ትምህርቲ ዝነበረ ግዜ ወሲዶም ጽቡቕ ዛዚሞም ማትሪክ ተሳቲፎም ድሕሪ ናይ ማትሪክ ከዓ እቲ ተረፎም ናይ ወተሃደራዊ ተዓሊም ወሲዶም ማለት እዩ ወተሃደራዊ ተዓሊም ከዓ ብግቡእ ተቐቢሎሞ እቲ ካየድ ጸንሐ መደባት ናይ ተዓሊም ጽቡቕ ዛዚሞሞ ሕጂ ከዓ ንኽምረቑ ኣብ ናይ ምምራቕ ምድላዋት ኣለዉ ዛጊት ንተመሳሳሊ ዕላማ ካብ ዝወረዱ 26 ዙርያታት ብቁጽሪ እቶም ዝበስሑ ከም ዝኾኑ ዝሓበረ ኮሎኔል ደበሳይ እንተኾነ ግን እቲ ማእከል ብዘለዎ ሃብታም ተመኩሮ ተኣላልያ ተምሃሮን ተዓለምትን ንመነባብሮኦምን ምሕደረኦምን ብዝምልከት ዝጥቀስ ጸገማት ከይጋጠመ ዘምጾም ዕላማ ብዓወት ከም ዝዛዘሙ ኣረጋጊጹ ስልጠንቲ ምስቶም ብዕድመ መሳትኦም ዝኾኑ ቅድሚኦም ዝነበሩ ዙርያታት ብምንጽጻር ብፍላይ ኣብ ኣካላዊ ብቕዓት ስነ ስርዓት ሰልፊ ስልታዊ ተዓሊምን ማእተታዊ ስራሕን ዝሓየሉ ምንባሮም ብምሕባር ድማ ድሕርቲ ጎኒ ጎኒ ሻድሻይ ሃገራዊ ፌስቲቫል መንእሰያት ዝካየድ ጽምብል መመረቕቶም ነናብ ስድሮኦም ክኸዱ ምዃኖም ኣነጺሮም መመረቕቶም ምስ ወዱ ድሕሪ መመረቕታ ንገዝኦም ዕርፍቲ ክንሰዶም ኢና ኣዛዚ ማእከል ትምህርትን ስልጠናን ሰዋ ኮሎኔል ደበሳይ ግዳ መወዳእታ ኣባላት 27 ዙርያ ሃገራዊ ኣገልግሎት ከምቲ ኣብ ግዜ ተዓሊም ዘርኣይዎ ትግሃትን ተወፋይነትን ብሩህ መጻኢኦም ኣብ ዘጨብጦም ትምህርትን ሞያናት ሂቦም ክነጥፉን ንረብሓ ህዝብን ሃገርን ኣብ ቅድሚት ክሰርዑን ኣዘኻኺሩ መንግስቲ ኣገልግሎት ላዕለዋይ ደረጃ ትምህርቲ ንምስፋሕ ከገብሮ ብዝጸንሐ ወፍሪ ዝተመስረተ ኮሌጃት ኣብ ዘቕንያት እዚ ኣብ ምምራቕ ተጸሚዱ ምቕናዩ ይፍለጥ ኮሌጅ ንግድን ስነ ቁጠባን ሓልሓለ ብሰንበት 6 ሓምለ ዘመረቖም 425 ተምሃሮ ድማ ኣካል ናይዚኦም ሃብቶም ፍረዝጊ ንዝዳለዉ ጸብጻብ ኤልሳ ተስፋ ማርያም ኣብ ሓልሓለ ተደኪኑ ዝርከብ ኮሌጅ ንግድን ስነ ቁጠባን ብዓውድታት ኣተሓሕዛ ሓሳብ ምሕደራ ዋኒን ፋይናንስ ማርኬቲን ህዝባዊ ምሕደራ ባንኪን ከምኡን ቱሪዝምን ምሕደራ ሆቴላትን ከምሁሮም ዝጸንሐ 425 ተምሃሮ ብ6 ሓምለ ኣመሪቖም እቶም 400 ደቂ ኣንስትዮ ዝርከብኦም ተምሃሮ 178 ብዲግሪ 247 ድማ ብዲፕሎማዮም ተመሪቖም ሚኒስተር ንግድን ኢንዱስትሪን ኣቶ ስቲፋኖስ ሃብተያብ ዘስምዖ ቃል ኣብዚ መዋዕል እዚ ትምህርቲ ደረኺ ኩልንትና ምዕባለ ከም ዝኾነ ብምጥቃስ ብዘይ ዝጋነን ትሕዝቶ ባህርያዊ ሃብትን ሰፊሕ ለምዒ መሬትን ደርማስ ምዕባለ ዘመዝገባ ሃገራት ጭቡጥ ኣብነት ናይ ኣገዳስነት ትምህርቲ ከም ዝኾና ገሊጹ
ኣስዒቡ ሚኒስተር እስጢፋኖስ ኣብዚ ዋጋ ትምህርቲ ኣዝዩ ዝዓረገሉን ንሃብታማት ጥራይ ዝተሓዘ ኮይኑሉ ዘሎ እዋን መንግስቲ ኤርትራ ዜጋታቱ ምዑሪን ናፃን ናይ ትምህርቲ ዕድላት ንምርጋፅ ከቢድ ወፍሪ ይገብር ከም ዘሎ ብምብራህ ተመረቕቲ ነዚ ከቢድ ፀጋ ዝፈሶ ዘሎ ወፍሪ ብዝግባእ ተገንዚቦም ኣብ ምድራዕ ሃገራዊ ልምዓታዊ ንጥፈታት ኣበርክቶኦም ክዕዝዙ ትፅቢት ከም ዝግበረሎም ኣዘኻኺሩ ዲን ናይቲ ኮሌጅ ዶክተር እስጢፋኖስ ሃይለማርያም ብወገኑ መንግስቲ ኤርትራ ንኣገዳስነት ትምህርቲ ኣብ ምዕባለ ተገንዚቡ ዝገብሮ ዘሎ ጻዕሪ ሃገርና ምስተን በኣጻብዕ ዝቁፀራ ንዜጋታተን ነፃ ናይ ትምህርቲ ዕድል ዝህባ ሃገራት ክትስራዕ ከም ዝኽኣላ ብምጥቃስ እዚ ድማ መርኣያ ናይቲ ማሕበራዊ ፍትሒን ምንጋስ ዘንቀደ ፖሊሲ ልምዓት ከም ዝኾነ ረድዩ እቲ ኮሌጅ ምስ መሻርክቱ ብምትሕባር በብእዋኑ ዘድልዮም መሳርሒታት ኣብ ምምላእ ከም ዝርከብ ዝሓበረ ዶክተር እስጢፋኖስ ኣብ ምስትምሃር ጥራይ ተደሪቱ ንዝነበረን ጥፈታቱ ብምዕባል ኣብዚ እዋን እዚ ኣብ ዝተፈላለዩ ኣርእስትታት ምርምራዊ ጥፈታት ጀሚሩ ምህላው ኣነፂሩ ወኪል ተመረቕቲ ብግዲያ ንዝተገብረሎም ገዚፍ ወፍሪ ብትጋትን ተወፋይነትን ኣብ መደባት ሃገራዊ ልምዓት ብዝገብርዎ ኣበርክቶ ሞሳክ ከም ዝኸፍልሉ ኣረጋጊጻ ብቕዓትን ንቕሓትን ተምሃሮ ኣብ ትምህርቲ ንምሕያልን ሜላ ኣመሃህራን ተመክሮን ኣብ መንጎ መምህራን ንምልውዋጥን ቀጻሊ ምዕባለ ኣብያተ ትምህርቲ ንምርጋፅን ዝሕግዝ ዋዕላ ኣብ ማይ ድማ ተኻይዱ ኣብቲ ውሁድ ስራሕ ንዕቤት ትምህርቲ ኣብ ትሕቲ ዝብል ቴማ ዝተኻየደ ዋዕላ ሓላፊ ልምዓት ከተማ ማይ ድማ ኣቶ ክፍሎም ገብረ እግዚኣብሔር ኣብ ዘስምዖ ቃል ዕላማት ዋዕላ ስሉሳዊ ዝምድና ወለዲ ተምሃሮን መምህራንን ብምሕያልን ቀጻልነት ዘለዎ ናይ ሓባር ስራሕ ብምድንፋዕን ገስጋስ ትምህርቲ ንምርጋፅን ብቑዕ መነሰይ ንምህናፅ ምዃኑ ብምሕባር ተራ ወለዲ ክሕይል ፀዊዑ ጸብጻብ ንጥፈታት ናይተን ኣብቲ ንዞባ ዝርከባ 8 ናይ መባእታ ኣብያተ ትምህርቲ ምስ ቀረበ እቲ ን10 ዓመቱ ዝካየድ ዘሎ ዋዕላ ኣብ መስርሕ መምሃርን ምስትምሃርን ከጋጥሙን ዝኽእሉ ሓፈሻዊ ጸገማት ንምፍታሕ ሓድሕዳዊ ተመክሮ ንምልዋጥን ሓያል ጉድንታት ዘሎ ድኽመታትን ብምሕያል ናይ ሓባር መረዳእታ ንምፍጣር ዝሕግዝ ከም ዝኾነ ኣቦ መንበር ጣምራ መባእታ ኣብያተ ትምህርቲ ምምሕዳር ከባቢ ማይ ድማ መምህር ተስፋይ ገብረ ኣምላኽ ሓቢሩ ትምህርቲ መሰረት ኩሉ ምዕባለ ህዝብን ሃገርን እዩ ዝበለ ኣመሓዳሪ ንዞባ ዓረዛ ኣቶ ዓንደ መስቀል ኣድሓኖም ብወገኑ ኩሉ ዜጋ ብሓፈሻ ተምሃሮን መምህራንን ድማ ብፍላይ ብእዋናዊ ጸገማት ከይተሰነፉ ንኩሉ ተጻዊሮምን ተጸሚሞምን ዝድለ ሸቶ ናይ ትምህርቲ ክውቃዕ ምእንቲ ብሓባር ክሰርሑ ብምዝኽኻር ምምሕዳር ንዞባ ካብኡ ዝድለ ንምምላእ ኣብ ጎኖም ከም ዘሎ ኣረጋጊጹ ተሳተፍቲ ብወገኖም ኣብ ማእከላይን ካልኣይን ደረጃ ዝርአ ብኩራት ተምሃሮን መምህራንን ክእረም ወለዲ ደቆም ቅድምን ድሕርን ትምህርቲ ብግቡእ ክከታተሉን ምስ መምህራንን ዳይሬክተራትን ጥቡቕ ርክባት ከማዕብሉን ኣብ ከምዚ ኣገዳሲ ዋዕላ ዘተን መምህራንን ተምሃሮን ማእከላይን ካልኣይን ደረጃውን ዝሳተፍሉ መገዲ ክፍጠር ብኩሉ መዳይ ብሉፃት ተምሃሮን ምህናፅ ድማ ናይ ሓባር ስራሕን ኣሰራርሓን ክድንፍዕ ዝብሉን ካልኦትን ኣገደስቲ ውሳኔታትን ልቦታትን ኣሕሊፎም ኣብ 2005 ዝጀመረ ጣምራ ኣብያተ ትምህርቲ ምምሕዳር ከባቢ ማይ ድማ 82 መምህራንን ኣስታት 4000 ተምሃሮን ይጥርንፍ ኣብ ልዕሊ ስንኩላን ንዝፀንሐ ጉግያ መለኻኽታ ወጊድካ ብተሳትፎም ንምሕጋዞም ዝካየድ ዘሎ ጻዕሪ ኣብ ምምሕያሽ ማሕበራውን ቁጠባውን ሂወት ስንኩላን ዝምስከም ተራ ስለ ዘለዎ ብዝለዓለ ክውደብን ክስራሓሉን ከም ዝግባእ ኣብ ከተማ ከረን ኮማዊ ተሃድሶን ስንኩላን ንምትእትታው ኣብ ዝተገብረ ዋዕላ ተገሊጾም ቀንዲ ዕላማት ዋዕላ ንቕሓት ሕብረተሰብ ኣበሪኽካ ሂወት ስንኩላን ብእወታ ንምቅያር ዝሕግዝ ትምህርቲ ሓዘል ኣስተምህሮ ምሃብ እዩ ሓላፊ ጨንፈር ተሃድሶን ምጥያስን ስንኩላን ኣቶ ጎይቶም ዓለም ኣብ ዝሃቦ ኣስተምህሮ ስንኩላን ከም ኩሉ ዜጋ ኣብ ቁጠባዊ ማሕበራዊ ጥዕናውን ትምህርታውን ኣገልግሎት ማዕረ ተጠቀምቲ ከም ዝኾኑ ንምግባር ጻዕሪ ይካየድ ምህላው ጠቂሱ ነብሶም ንኽኽእሉ መላእ ሕብረተሰብ ምትሕግጋዙ ከዛይዳ ዘኻኺሮም ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ አንሰባ ኣቶ ዓብዱላሂ አልአሚን ቲታ ብወገኑ ኣብ ዝሓለፈ ዓመታት ኣብ ኣተሓሕዛን ኣተኣላልያን ስንኩላን ድሓን ዝኾነ ተመክሮ ተቐሲሙ ከም ዘሎ ብምሕባር ወለንታውያን ግቡእ ስልጠና ብምውሳድ ተጠቀምቲ ንኽኾኑ ካብቲ ብዝለዓለ ዝስራሓሉ ዘሎ ዕማም ምዃኑ ኣረዲዮም ሓላፊ ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ አንሰባ ኣቶ ግርማይ ቦኽረፅን ድማ ኣብዘን ዝሓለፈ ዓመታት ኣብ 10 ንኡሳን ዞባታት ከም ዝሰረቱ ተሃድሶ ዓዲ ተኣታትዩ ኣብ ልዕሊ ስንኩላን ሩይ ለውጢ ከም ተመዝገበ ጠቂሱ ኣብዚ እዋን እዚ ድማ ኣብ ንኡስ ዞባ ከረን ይተኣታተው ከም ዘሎ ብዝተገብረ ዳህሰሳዊ መጽናዕቲ ከዓ 1077 ስንኩላን ከም ዘለው ኣብሪሆም ማሕበር ኣፍሪቲ ጸባ ንዞባ ሰንዓፈ ውሕስነት ሓምላይ መግቢ እንስሳ ብምርጋጽ ምህርቱን ምስስታን ብዕቱ ይሰርሕ ከም ዘሎ ኣባላቱ ገሊጾም ኣቦ መንበር ማሕበር ኣቶ ወልደ ኣብ ተስፋ ማርያም ኣብ ዝሃቦ ሓበሬታ ብሰንኪ ሕፅረት መግቢ እንስሳ ሕፅረት መዕቆቢ ናይ ጸባ ከብትን ቀረብ ማሕበሮም ንዘሎ ጠለብ ዘማልእ ከም ዘይጸንሐ ብምሕባር ኣብዚ እዋን እዚ ግን ቁፅሪ ዝውንነን ከብቲ ብምውሳኹ ንዝነበረ ሕፅረት ጸባ ብመጠኑ ከም ዝፈትሑ ኣረዲዩ እተን ዘለዋ ናይ ጸባ ከብቲ ንዕአን ዝበቅዕ መዕቆቢ ስለ ዘይረኸቡለን ወነንተን ነንዝተወልዳ ይሸጥዎን ብምህላዎም ጠለብ ህዝቢ ንምምላእ ብሙሉእ ክምላእ ከም ዘይከኣለ ብምጥቃስ ማሕበር ብዘለዎ ንኣሽቱ ጸገማት ከይተዓናቐፈ ንለውጢ ይሰርሕ ከም ዘሎ ኣገንዚቦም
ኣብ ዕቤት ምህርቲ ጸባ ውሕስነት መግቢ እንስሳ መሰረታዊ ዝበለ ሓላፊ ጨንፈር ሚኒስትር ሕርሻ ኣብ ኑዞባ ሰንዓፈ መንእሰይ ሃብትሽ ተኽለ ብርሃን ጎኒ ጎንቲ ኣብ ልዕልን ትሕትን ዲጋታት ዝለምዕ ዘሎ ኣሕምልትን ፍረታትን ነፍስ ወከፍ ኣልማዒ 10 ሚታዊት ናይ ዘርዲኑ ሓምላይ መግቢ እንስሳ ንኸልምዓሉ ብመደብ ይስራሓሉ ከም ዘሎ ኣረዲዮም እተን ናይ ጸባ ከብትን ንዕን ዝተፈለየ ቦታ ስለ ዘይብለን ኣብ መንበሪ ኣባይቲ ዕቆባ ስለ ዘለዋ ብቑዕ ክንክንን ጽሬትን ይረኽባ የለዋን ዝበለ መንእሰይ ሃብትሽ እዚ ንምህርቲ ጸባ በኣሉታዊ ጽልዎ ስለ ዘሎ ዝምልከቶ ኣካል ካብ ውሽጢ ከተማ ወጻኢ ውሑስ መዕቆቢ ዝረኽበሉ መገዲ ክፈጥር ጸዊዑ ኣብ ኑዞባ ሰንዓፈ ብ83 ኣባላት ማሕበር ዝውነና 174 ጎባይ 16 ሓመርያን 75 ባርካን ናይ ጸባ ከፍቲ ከም ዘለዋ ሰነዳት ጨንፈር ሚኒስትር ሕርሻ ቲኑዞባ የመልክት كم مقصلتا نايتي مويا زعدق من سيات المخصوص بدرجة هجر ذكر زلو تعري هماماتي جنفر نوزو بقالا نفحي نشدو شوارح بمبعثات سمرتي كمبيوتر كسلتنهم نزيد أنحي إسان حموشن من سيات بسلسة حملة مريقام حلافي هماماتي زوبا ما أكل من إسي سامسون كفلا عبز اسمعوك قال من معبلع مسبحة فشا لمن إسيات دمان بفلاي من قستي العلا قالبو هيوي سرحلو كم زلو تغيسو عبس مرات راي تحاتيرو نزيد أنحي سلت أنتات ناب نوسان زوباتاتن قطرات المورادو عب عوت مخانو بمبرح مس مشارختي بمرداء بالسفحة قطر مخانو قاليتهم حلافي هماماتي أبتن أزوبا من إسيكالو هابتا دما نتسلت أنا ملكيتو أبزهابو مبرهي سلت أناتات قد خدانن سنة بغات أقرنا أقدموك وهاب كم تسنحي تمرتو كمبيوتر قن فلما أواني وهاب كم زولو بمحبار سلت أنتي نزا أسمو تمرتي أب قبري بمترقام أب قعزو هنت أتهاجر إجامم كبركتو تلابيوم ودابي من إسيات المحيال ترى كل حبرة سبك عزيزي قبع زبلاء مع دار عدو قعدة راتو قبر خيدان تولد برهان دما بخل انتنو بوقع من إسين المفرايت تمرتن ويا وصلت أنا يتسنح اللي زي بحالو مخانو بمملكات من إسيات تفتيرو نزولو عدلات بقبو خطك أملو أزها خيروم نسلت أنا ذهبا من إسي تسفالة يوهانسن وكيل تمرأت من إسي أسمرة الأسوم بقريام سلت أنت بالعل تقدى سنة كم اتخاطات الو بمملكات تجمير زولو سلت أنا أبزخي تحضره لزيادة كسفهن كتقال نتكهلون تسويعهم دانيا العلواي بيت فردي قديم تقدلاي قرماي تسفاتين برين بزحدرو حمام أوش تهاجر نوطان حكمنا وكنكن كقبرلو دحر مصنع أب مبل سوسان شدشان عمت عدميو بشدش حملة أب هوسبيتال حيل أير تسويهم سنة سرعة قبرو صباح شمون تحملة لك فرق معالتي أب مقابر حربنياتات أسمرا كفتساميهم قديم تقدلاي قرماي تسفاتين بزحدرو هاجراو سمعي تاور حت كمتيش عند شعة 173 ناب مسارع حزبا وحيلتات دحر مسلافو ኣብ ዝተፈላለዩ ኣሃዱታት ውድብ ካብተራ ተዋጋኢ ክሳብ ጸሓፊ ምምሕዳር ዞባ ኮይኑ ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ ገዲም ተገዳላይ ግርማይ ተስፋጼን በዓል ሓዳርን ኣቦ 6 ውሉድን እዩ ሚኒስትር ፍትሒ ብመስዋእቲ ገዲም ተገዳላይ ግርማይ ተስፋጼን ዝተሰምዖ መሪር ሓዘን ብምግላጽ ንስድራ ቤቱ መላእ ቤተሰቡን መሳርሕቱን ጽንዓት ይሃብኩም ይብል